ሰላም ዝኸበርኩም ተኸታተልትና፣ ከመይ ጸኒሕኩም? እምበኣርከስ ናይ ሰዓት እዚ ዜናታት ሒዘ መጺአኩም ኣለኹ። መጀመርታ ግን ኣርእስታቱ። ኤርትራውያን ተቐመጦ ካናዳ ስእነት ስራሕ ይብድሆም ከይህሉ ተሰጊኡ። ዶክተር ቴድሮስ ኣድሓኖም ኣብ ሰሜን ቃዛ ህጻናት ብጥሜት ይሞቱ ኣለዉ ክብል ተዛሪቡ። ሚኒባስ ኢትዮጵያ ኣብ ሽወደን ሓደጋ ድሕሪ ዘጋጠማ ማዕከናት ዜና ሽወደን ብዛዕባ ይዛረባ። ብትሕቲ ቀይሕ ባሕሪ ዝሓልፉ ኣገደስቲ ገመዳት ኢንተርነት ከም ዝተቖራረጹ ይሕበር ኣሎን ካልኦትን ዝብሉ ዜናታት ሒዝና መጺናኩም ኣለና። ሰናይ ምክትታል። ኤርትራውያን ተቐመጥቲ ካናዳ ስእነት ስራሕ ይብድሆም ከም ዘሎ ተገሊጹ። ብዝተፈላለየ ምኽንያታት ካብ ሃገሮም ዝወጹ ኤርትራውያን ኣብተን ከም መሰጋገሪ ዝረገጽወን ጎረባብቲ ሃገራት ኮይኖም መብዛሕትኡ ግዜ ናብ ሳልሳይ ሃገር እዮም ዘቋምቱ። ገሊኦም ብሰሃራን ባሕርን ኣቢሎም ህይወቶም ኣትሒዞም ብኽንደይ መከራታት ኤውሮጳ ይኣትዉ። ገለ እውን ብዝተፈላለየ ሜላታት ደላሎን ኣሰጋገርትን ናብራና ክንቅይረለን ንኽእል ኢና ናብ ዝበልወን ካልኦት ሃገራት ምዕራብ የቕንዑ። ኣብዚ እዋን ኤርትራውያን ስደተኛታት ብብዝሒ ዝኸድዋ ዘለዋ ሃገር ግን ካናዳ ምዃና ይንገር። ካናዳ ንምእታው ዝሓቶ ገንዘብን እቲ ደረቱ ዘይፍለጥ ሰንፈላል ዝበጽሖ ግዜ ትጽቢትን ግን ቀሊል ኣይኮነን። እቶም ስደተኛታት ኣብተን ጎረባብቲ ሃገራት ኮይኖም ቅጥዒ ስደተኛታት ይመልኡ። መብዛሕትኡ ኸኣ ኣብቲ ሃገረ ካናዳ ዝወረደቶ ብግሩፕ 5 ዝፍለጥ መደብ ዳግመ ምጥያስ ስደተኛታት ይምዝገቡ። እዚ መስርሕ ድማ ብትካላት ሃይማኖትን ማሕበራትን ወይ እውን ብውልቀ ሰባት ጉጅለ ኮይኖም ብዘማልእዎ ቅጥዕን ግቡኣትን እዩ ዝፍጸም። እታ ሃገር ስደተኛታት ብሕጋዊ መንገዲ ንምጥያስ ዝዓለመ ዝተፈላለየ መደባት ኣለዋ። ነቶም ዓለማውያን ሃገራውያን መለክዒታት ዘማልኡ ሓተትቲ ዑቕባ ከኣ ወግዓዊ ኣፍልጦ ብምሃብ ብሕጋዊ መንገዲ ንካናዳ ክኣትዉ ዕድላት ትኸፍተሎም። ናብታ ሃገር ምስ ኣተዉ ሕጋዊ ውሕስነት፣ ጥዕናን ትምህርትን ዘጠቓልል ማሕበራዊ ኣገልግሎት ብምሃብ ምስቲ ሕብረተሰብ ተዋሂዶም ንኽነብሩ ደገፋት ስልጠና ቋንቋን መነባብሮን ከም ዝረኽቡ ይንገር። እንተኾነ ኣብዚ እዋን እዚ ብሰንኪ ኣብታ ሃገር ዘሎ ቁጠባዊ ምንቁልቁላል ብዙሓት ሰባት ካብ ስራሕ ወጻኢ ኮይኖም ከም ዘለዉ ንቢቢሲ ትግርኛ ሓቢሮም። ኤርትራውያን ስደተኛታት ንካናዳ ቅድሚ ምእታዎም መብዛሕትኤን ኣብተን ዝጸንሑለን ሃገራት ኮይኖም ብሓገዝ ስድራ ቤቶም ብሓዋላ ክናበሩ እዮም ዝነብሩ ዝጸንሑ። እቲ ዝረኸብዎ ገንዘብ ከኣ ካብ ኢዶም ናብ ኣፎም ስለ ዘይሓልፍ እቶም ዝበዝሑ ኣብተን ብኤርትራውያን ዝንወና ትካላት ብትሑት መሃያ እናሰርሑ ብትምህርቲ ከይሰጎሙን ብሞያ ከይሰልጠኑን እዮም ናብ ካናዳ ዝኣትዉ። እቶም ሰብ ሓዳርን ቆልዑን ከኣ ዝገደደ። ብሰንኪ ገንዘባዊ ሕጽረታት ንገዛእ ርእሶም ይኹን ንደቆም ስለ ዘየምህሩ ከምኡ ኢሎም እዮም ካናዳ ዝኣትዉ። እቶም ቋንቋ ተማሂሮም ንጽባሕ ዘስርሖም ሞያ ሒዞም ወይ ኣማዕቢሎም ዝኣትዉ ውሑዳት እዮም። ገለ ምሁራት እውን ኣብ ዓዶም ይኹን ኣብተን ተሰዲዶመን ዝነበሩወን ዝነብሩ ሃገራት በቲ ዝተማሃሩሉ ዓውዲ ክሰርሑ ጸኒሖም ንካናዳ ምስ ኣተዉ እቲ ትምህርትን ሰነዳት ትምህርትን ምስቲ ናይታ ሃገር ዘይሳነ ይኸውን እሞ ንሳቶም እውን ክጽገሙ ይረኣዩ። እቲ ዝህሉ ኣማራጺ ከኣ ንድሕሪት ተመሊስካ ከም ሓድሽ ስራሕ ክትረኽበሉ እትኽእል ዓውዲ ምምሃር ይኸውን ወይ እውን ነቲ ዝጸንሓካ ትምህርትን ልምድን ምምሕያሽ ግድን ይኸውን። ኣብ መብዛሕትኡ ግዜ ግን ቁጠባዊ ኩነታት ስለ ዘይፈቅድ ቀልጢፍካ ናብ ስራሕ ምድላይ ይኸውን። መብዛሕትኡ ተቐሪቡ ዝጸንሕ ድማ ብጉልበት ዝስራሕ ሽቕለት ይኸውን። እዚ ድማ ስነ ኣእምራዊ ነውጽን ካልኦት ክሳራታትን የስዕብ። እቶም ካናዳ ምስ ኣተና ካብ ተጸባይነት ሓራ ወጺና ንባዕልና ኮይንና ንስድራና ክንሕግዝ ብዝብል መንፈስ ካብ ሱዳን፣ ግብጺ፣ ሊብያ፣ ኢትዮጵያ፣ ኡጋንዳን ኬንያን ካልኦት ሃገራትን ካናዳ ዝኣትዉ ሰባት እንታይ ይብሉ? ብዝተፈላለየ ጸብጻባት ከም ዝገልጽዎ ገለ ካብቶም ድሕሪ ነዊሕ ትጽቢትን ሃንቀውታን ንካናዳ ዝኣትዉ ስደተኛታት ብሰንኪ ሽቕለት ኣልቦነት፣ ባህላዊ ነውጽን ኣደዳ ወልፍን ጭንቀትን ዝኾኑ ውሑዳት ኣይኮኑን። ቢቢሲ ዘዘራረቦም ገለ ኤርትራውያን ኣብ ካናዳ ንኤርትራውያን ዝሓቁፍ ድልዱል ማሕበረ ኮም ስለ ዘይጸንሖም ከምቲ ትጽቢት ዝግበረሉ ዝድለ ሓገዛት ከም ዘይረኸቡ ይገልጹ። እቲ ዝርከቡ ናይ ኮሚዩኒቲ ናይ ቋንቋ ሓገዛት ንምድላይ ስራሕን ኮቪድ ብዘስዓቦ ዕጽዋ ተዳኺሙ ከም ዝጸንሖም ነባሪ ካናዳ ናትናኤል በረኸት ይገልጽ። ስደተኛታት ስራሕ ክስእኑ ሓድሽ እኳ እንተዘይኮነ ብዓብዩ መንግስቲ ካናዳ ነቲ ስደተኛታት ናይ ምምጻእ ፖሊሲ ስደተኛታት ብሞያኦም ክሰርሑን ክልወጡን ከምኡውን ብፍልጠቶም ክዓብዩን ብምባል እዩ ዝገብሮ ዝብል እምነት ከም ዘይብሉ ዝገልጽ ናትናኤል ንኣብነት ሓኪም፣ መምህር፣ ጋዜጠኛ ወይ እውን ዝኾነ ምሁር ኣካል ኮይንካ ናብዚ ዓዲ ምስ ትመጽእ ናይ ካናዳ ወረቓቕትን ናይ ካናዳ ተመክሮን የብልካን እዮም ዝብሉኻ። ብሓጺሩ ከም ብሓድሽ ተማሃሮ እዮም ዝብሉኻ ብምባል ብዙሓት ምሁራን ኣካላት እቲ ፖሊሲ ከም ዘሸገሮምን ኣብ ዝተፈላለየ ስራሕ ክዋፈሩ ከም ዝግደዱን የብርህ። ነዚ ንምምላእ ናብ ዝኾነ ኮሌጅ ክትኣቱ እታ ናይ ካልኣይ ደረጃ መዛዘሚ ወረቐት ከተምጽእ ስለ እትሕተት ድማ መማህርቱ ዝነበሩ ሰባት ክሳብ ናይ ማእከላይ ደረጃ ብምምላስ ዝተማሃሩ ከም ዘለዉ ይጠቅስ። ብሓፈሻ እውን ሕብረተሰብና ኣብ ቴክኖሎጂን ቋንቋን ጸገም ስለ ዘለዎ ናብ ካናዳ ኣብ ዝኣትወሉ ከም ዘሸግሮን ናትናኤል ይገልጽ። እዚ ወቕቲ ድማ ንኣብነት ክረምቲ ብምዃኑ ኣብ ካናዳ እቶም ወቕታውያን ዝበሃሉ ስራሓት ከም ህንጻ፣ መጓዓዝያ፣ ዝተፈላለየ ትካላት ሰራሕተኛን ይጽልጽላየን ኢሉ ነቲ ኩነታት የረድእ። እዚ ድማ ምስቲ ዘሎ ኩነታት ቁርን በረድን ኣብ ደገ ኮይንካ ክትሰርሕ ከቢድ ስለ ዝኾነ እውን ሬስቶራንት ኬድካ ክትበልዕ ይኹን ክትዘናጋዕ ስለ ዝኸብድ። እቶም ኣብዚ ወቕቲ ዝመጹ ዘለዉ ሓደስቲ ድማ ስራሕ ክረኽቡ ዝያዳ ከም ዝሽገሩ ናትናኤል ወሲኹ የብርህ። እቲ መንግስቲ እውን ኣብቲ እቶም ደቂ ዓድን ኣብኡ ተወሊዶም ዝዓብዩን ክሰርሕዎ ዘይክእሉ ማለት ካብ ወርሓዊ ወጻኢታትካ ቢላት መኽፈሊ ዘይሓልፍ እቶት ዘለዎ ናይ ጉልበት ስራሕ ክትሰርሕ ጥራይ ከም ዝድለ ንውልቃዊ ተመክሮ ምርኩስ ብምግባር ይገልጽ። ንሱ ፈለማ ካናዳ ኣብ ዝኣተወሉ ሞያ መምህርናን ጋዜጠኛና እኳ እንተነበሮ፣ ኣብ ኣብኡ ግን ወይ ከም ብሓድሽ ተማሂሩ ሰነዳትን ተመክሮን ካናዳ ከጥሪ ወይ ድማ ኣብቲ ሰርቫይቫል ጆብስ ዝበሃሉ ናይ ጉልበት ስራሕ ከይሰርሕ ጥራይ ምዃኑ እዩ ተነጊርዎ። ብተወሳኺ እውን ብሰንኪ ኣብ ልዕሊ ጸለምትን ስደተኛታትን ዘሎ ዓሌታውነት ብዙሓት ስደተኛታት ኣስማቶም ናብ ናይቲ ዓዲ ልሙድ ኣስማት ከም ዝቕይሩ ይዛረብ። እዚ ድማ ናብ ዝኾነ ስራሕ ምስ እተመልክት ስምካ ናይ ጸዓዱ ኮይኑ ምስ ዝጸንሕ ናብ ናይ ምምማይ ቃለ መሕተት ክትጽዋዕ ዘሎ ተኽእሎ ዝሓሸ እዩ ብምባል ገሊጹ። ኣብቲ ደረጃ እዚ እንተበጺሕካ ድማ ከተእምን ተኽእሎ ኣሎ ክብል ወሲኹ ተዛሪቡ። ዶክተር ቴድሮስ ኣድሓኖም ኣብ ሰሜን ቃዛ ህጻናት ብጥሜት ይሞቱ ኣለዉ ክብል ተዛሪቡ። ኣብ ሰሜናዊ ክፋል ቃዛ ህጻናት ብጥሜት ይሞቱ ከም ዘለዉ ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ሓቢሩ። ንሱ ኣብ ዝሓለፈ ቀዳመ ሰናቢቱ ናብ ሆስፒታላት ኣልኣውዳን ከማል ኣድዋንን ከም ዝበጽሐን፣ እዚ ድማ ድሕሪ መጀመርታ ሰሙን ወርሒ ጥቅምቲ ንፈለማ እዋን ከም ዝኾነን ወሲኹ ገሊጹ። ዶክተር ቴድሮስ ኣብቲ ኣብ ማሕበራዊ መራኸቢታት ዝዘርግሖ ጽሑፍ ብዛዕባ እቲ ትካል ዝረኸቦም ዘሕዝኑ ክስተታት ኣስፊሩ። ብሰንኪ ሕጽረት መግቢ 10 ህጻናት ክሞቱ እንከለዉ፣ ከቢድ ደረጃ ሕጽረት መግቢ ከም ዘሎን ህንጻታት ሆስፒታላት ከም ዝዓነዉን እውን ጠቒሱ። ብሓማስ ዝመሓደር ሚኒስትሪ ጥዕና ኣብ ቃዛ ብውሕዱ 15 ህጻናት ኣብ ሆስፒታል ከማል ኣድዋን ብሰንኪ ሕጽረት መግብን ማይን ከም ዝሞቱ ብሰንበት ኣብ ዘውጽኦ ጸብጻብ ሓቢሩ ነይሩ። ብሰንበት ድማ ኣብ ደቡባዊት ከተማ ራፋሕ ኣብ ዝርከብ ሆስፒታል መበል 16 ህጻን ከም ዝሞተ ወግዓዊ ማዕከን ዜና ፍልስጤም ዋፋ ትማሊ ሓቢራ። ዶክተር ቴድሮስ ከቢድ ደረጃ ሕጽረት መግቢ፣ ብጥሜት ዝሞቱ ህጻናት፣ ከቢድ ሕጽረት ነዳዲ፣ መግብን ናውቲ ሕክምናን ኣሎ፣ ህንጻታትን ሆስፒታላት ዓንዮም ኢሉ። ኣብ ሰሜናዊ ቃዛ 300,000 ሰባት ብሕጽረት መግቢ ከምኡውን ሕጽረት ጽሩይ ዝስተ ማይ ይሳቐዩ ከም ዘለዉ እዩ ዝግመት። እቲ ሕጽረት መግቢ ዛጊት ሞት 10 ህጻናት ኣስዒቡ ኣሎ ክብል ዶክተር ቴድሮስ ገሊጹ። ውድብ ጥዕና ዓለም ኣብ ዝሓለፉ ኣዋርሕ ናብ ሰሜን ቃዛ ንምብጻሕ ጻዕርታት ክገብር እኳ እንተጸንሐ፣ እዚ ናይ መጀመርትኡ ከም ዝኾነ የመልክት። ብፍላይ ኣብ ሆስፒታል ኣልኣውዳ ዘሎ ኩነታት ኣዝዩ ዘስካሕክሕ እዩ። ሓደ ካብቶም ህንጻታት ዓንዩ እዩ ክብል ወሲኹ ገሊጹ። ሕቡራት ሃገራት ዝሓለፈ ሰሙን ኣብ ቃዛ ጥሜት ዳርጋ ዘይተርፍ ምዃኑ ኣጠንቂቑ ምንባሩ ይዝከር። ሓደ ላዕለዋይ በዓል ስልጣን ረድኤት ሕቡራት ሃገራት ኣብ መላእ ወሽመጥ ቃዛ ብውሕዱ 576,000 ሰባት፣ ሓደ ርብዒ ህዝቢ፣ ሕጽረት መግቢ ከም ዘጋጠሞምን ኣብ ሰሜን ካብ ዝርከቡ ሽዱሽተ ትሕቲ 2 ዓመት ዝዕድመኦም ህጻናት ሓደ ብኸቢድ ሕጽረት መግቢ ከም ዝሳቐን ኣጠንቂቑ። ከምኡውን ዞባዊ ዳይሬክተር ትካል ህጻናት ውድብ ሕቡራት ሃገራት ወይ ዩኒሴፍ፣ ሕጽረት መግቢ ኣብ ወሽመጥ ቃዛ ኣብ ዝኽሰተሉ እዋን ከየጋጥም ዝሰጋእናዮ ሞት ህጻናት ንርእዮ ኣለና ኢላ። ኣድል ኮድር ብሰንበት ኣብ ዝሃበቶ መግለጺ፣ እዚ ዘሕዝንን ዘስካሕክሕን ሞት ሰብ ዝፈጠሮ ክትግምቶ ዝከኣልን ሙሉእ ብሙሉእ ክትከላኸሎ ዝከኣልን እዩ ኢላ። ዕጡቓት ሓማስ ብ7 ጥቅምቲ 2023 ኣብ ደቡባዊ እስራኤል ድሕሪ ዝፈጸምዎ መጥቃዕቲ ኣስታት 1200 ሰባት ከም ዝተቐትሉን 253 ሰባት ድማ ጅሆ ከም ዝተታሕዙን ይዝከር። ነዚ ስዒቡ ሰራዊት እስራኤል ነቲ እስራኤል ሓዊሱ ዓባይ ብሪጣንያ፣ ኣሜሪካን ካልኦት ምዕራባውያንን ግብረ ሽበራዊ ውድብ እዩ ዝበልኦ ሓማስ ንምጥፋእ ሰፊሕ ወታደራዊ ስጉምትታት ክወስድ ጸኒሑን ኣሎን። ካብ ሽዑ ጀሚሩ ኣብ ቃዛ መብዛሕትኦም ደቂ ኣንስትዮን ህጻናትን ዝኾኑ ልዕሊ 30,500 ሰባት ከም ዝተቐትሉ ሚኒስትሪ ጥዕና እቲ ግዝኣት ሓቢሩ ኣሎ። ሚኒባስ ኤምባሲ ኢትዮጵያን ማዕከናት ዜና ሽወደንን። ሰንበት መጋቢት 3 2024 ኣብ ዘግሕ ለይቲ ዋንነታ ናይ ቤት ጽሕፈት ኤምባሲ ዴሞክራሲያዊት ሪፓብሊክ ኢትዮጵያ ዝኾነት ሚኒባስ ኣብቲ ኣብ መንጎ ኣልቪክ ስትራንድን ስቱሪ ኤሲግንን ርእሲ ከተማ ሽወደን ስቶክሆልም ዝርከብ መንገዲ ባቡር ወይ ትቨርባናን ምስ ኣዕኑድ ተላቲማ ከም ዝረኸብዋ ጋዜጣ ኤክስፕረስ ካብ ፖሊስ ንዝረኸበቶ ጸብጻብ ምርኩስ ብምግባር ኣብ ናይ ትማሊ ሕታማ ኣስፊራ። እዚ ኣብ ወጋሕታ 1:45 ዘጋጠመ ሓደጋ እዚ መዛረቢ ዛዕባ ኮይኑ ካብ ዝቕጽል ድሮ ካልኣይ መዓልቲ ኮይኑ ኣሎ። ኣምባሳደር ኢትዮጵያ ኣብ ሽወደን ብወግዒ በቲ ዘጋጠመ ፍጻሜ ይቕሬታ ሓቲቱ እኳ እንተሎ፣ ነዚ ጉዳይ እዚ ትከታተል ዘላ ጋዜጣ ኤክስፕረስ ኣብ ዘስፈረቶ ካልኣይ ጽሑፍ ድማ፣ እዛ ሚኒባስ እዚኣ ናይ መዕረፊ ወይ መጸግዒ ቦታ ክፍሊት ወይ ፓርኪንግ ፔመንት ዘይከፈለቶ 17,300 ክራውን ዕዳ ከም ዘለዋ ንበዓል መዚ መጓዓዝያ ሽወደን ብምውካስ ኣቃሊዓ ኣላ። ብዘይክኡ ቀዳም 2 መጋቢት ኣብ ኣዳራሽ ቤት ጽሕፈት ኤምባሲ ኢትዮጵያ ምዝንጋዕ ከም ዝነበረ ዘረጋግጽ ሰነድ እውን ኣብታ ጋዜጣ ዘርጊሖሞ ኣለዉ። ኤምባሲ ኢትዮጵያ ነቲ ጉዳይ ኣብ ቤት ጽሕፈቱ የጻርዮ ምህላዉ ኣብ ዝሕብረሉ ዘሎ ግዜ፣ ነዚ ተግባር እዚ ዝፈጸመ ሰብ ናብ ሕጊ ንምቕራብ ፖሊስ ናይ ምጽራይ ዕማሞም እኳ ይሰርሑ እንተለዉ፣ ኣብ ውሽጢ ኤምባሲ ኢትዮጵያ ኣብ ሽወደን ግን ናይ ዲፕሎማታት ኩነት ወይ ስታተስ ዘለዎም ሰራሕተኛታት 13 ስለ ዘለዉ፣ ናይ ዘይምኽሳስ መሰሎም ድማ ዝተሓለወ ብምዃኑ ነቲ ጉዳይ ሕልኽልኽ የብሎ ኣሎ። ብመንገዲ ወጻኢ ጉዳያት ሽወደን ኣቢሉ ዝሓልፍ ናይ ክሲ ፋይል ክኽፈት ድማ ትጽቢት ይግበር ኣሎ። በዚ ናይ ሚኒባስ ሓደጋ ዘጋጠመ ሰብኣዊ ክሳራ የለን። እቲ ክሳብ ሕጂ ክፍታሕ ዘይተኻእለ ዘሎ ምስጢር፣ ነዛ ሚኒባስ ናብዚ ማእከል መንገዲ ባቡር ኣትዩ ገዲፍዋ ዝኸደ መን እዩ ዝብል እዩ። ብትሕቲ ቀይሕ ባሕሪ ዝሓልፉ ዘለዉ ኣገደስቲ ገመዳት ኢንተርነት ከም ዝተቖራረጹ ተሓቢሩ። ትሕቲ ቀይሕ ባሕሪ ካብ ዝሓልፉ ንኤስያን ኤውሮጳን ዘራኽቡ ገመዳት ኢንተርነት እቲ 25 ሚእታዊት ከም ዝተቆራረጸ ሰብ መዚ ኣሜሪካን ትካላት ቴሌኮምን ገሊጾም። ኣብ ሆንግ ኮንግ ዝመደበሩ HGC ዝተባህለ ትካል ቴሌኮም ካብቶም ብትሕቲ ቀይሕ ባሕሪ ዝሓልፉ 15 መስመራት ቴሌኮም እቶም ኣርባዕተ ብኸቢድ ከም ዝቆራረጹ ብምሕባር ንምጽጋኖም ይሰርሕ ከም ዘሎ እዩ ገሊጹ። ጠንቂ ምብታኽ እቲ ገመድ ኢንተርነት ክሳብ ሕጂ ኣይተፈልጠን ዘሎ። ሰብ መዚ ኣሜሪካ እቲ መስመር ኢንተርነት ኮነ ኢልካ ድዩ ተቖሪጹ ዋላ መልሕቕ ዝደርበያ መራኽበን እየን ብመልሕቐን በቲኸንኦ ንምፍላጥ ይሰርሑ ከም ዘለዉ ሓቢሮም። ኣብ ዝሓለፈ ወርሒ መንግስቲ የመን እቶም ብኢራን ዝድገፉ ዕጡቓት ሑቲ ካብቲ ኣብ ልዕሊ መራኽብ ዘካየድዎ ዘለዉ ተደጋጋሚ መጥቃዕትታት ብተወሳኺ ኣብ ልዕሊ እቲ ብትሕቲ ቀይሕ ባሕሪ ዝሓልፍ ገመዳት ኢንተርነት ቴሌኮሙኒኬሽን ዕንወት ከውርዱ ከም ዝኽእሉ ኣጠንቂቖም ምንባሮም ይዝከር። እቶም ንዝበዝሐ ምዕራብ የመንን ገማግም ቀይሕ ባሕሪ የመንን ተቖጻጺሮም ዘለዉ ዕጡቓት ሑቲ ኣብ ዝሓለፈ ሰሙን እቲ ሑቲ ኣብ ልዕሊ እቲ ብትሕቲ ቀይሕ ባሕሪ ዝሓልፍ ገመዳት ኢንተርነት ምጥቃዕ ፈቲኖም ዝብል ክሲ ብምንጻግ ኣብ ልዕሊ እቲ መስመር ኢንተርነት ዝኾነ ዓይነት ዕንወት እንተወሪዱ ኣሜሪካን ብሪጣንያን ተሓተትቲ ምዃኖም ገሊጾም ነይሮም። ሑቲ ኣብ ልዕሊ ብቀይሕ ባሕሪ ዝሓልፋ ናይ ንግዲ መራኽብ ተደጋጋሚ ናይ ድሮንን ሚሳኤልን መጥቃዕትታት ክፍጽሙ ምስ ጀመሩ ከም ግብረ መልሲ ኣሜሪካን ብሪጣንያን ንመኽዘን ኣጽዋርን ኣጽዋራትን ሑቲ ዕላማ ዝገበረ ተደጋጋሚ መጥቃዕትታት ከም ዘካየዳ ዝዝከር እዩ። ሑቲ እቲ ኣብ ልዕሊ መራኽብ ዘካየድዎ መጥቃዕትታት ንፍልስጤምን ሓማስን ዘለዎም ደገፍ ንምግላጽ ከም ዝኾነ እዮም ዝገልጹ። HGC ብሶኒ ኣብ ዘውፅኦ መግለጺ እቲ ኣርባዕተ ሓደጋ ምብታኽ ኣጋጢሙ ዘሎ ገመዳት ኢንተርነት ሲኮም፣ ቲጄን፣ ጎልፍ ኤስ ኣፍሪቃ፣ ኤሮጳ ሓደ ከምኡ ኸኣ ኤሮጳ ኢንድያን ዝተባህላ መስመራት ከም ዝኾነ ሓቢሩ። ብሰንኪ እዚ ምብታኽ እዚ መስመራት 25 ሚእታዊት ናይቲ ብትሕቲ ቀይሕ ባሕሪ ዝሓልፍ መስመራት ኢንተርነት ሓደጋ ከም ዘጋጠሞ እዩ ጸብጻብ HGC ዝገልጽ። ካብቲ ንኤውሮጳን ኤሽያን ዘራኽብ ገመዳት ኢንተርነት እቲ 80 ሚእታዊት ብትሕቲ ቀይሕ ባሕሪ ከም ዝሓልፍ HGC ይሕብር። HGC እቲ ብትሕቲ ቀይሕ ባሕሪ ዝሓልፍ ገመዳት ኢንተርነት ክሳብ ዝጽገን ንዓማዊሉ ካብቲ ካብ ኤውሮጳ ብቻይናን ብትሕቲ ሰላማዊ ውቅያኖስን ዝሓልፍ ገመዳት ኢንተርነት ከም ዝጥቀሙ ገይሩ ከም ዘሎ ገሊጹ። ኣብ ኣፍሪቃ ዘሎ ገመዳት ኢንተርነት ዘመሓድር ቴሌኮም ንኤፒ ኣብ ዝሃቦ ቃል ብዝገበርናዮ ዳህሳስ እቲ ሃስያ ኣጋጢምዎ ዘሎ ገመዳት ኢንተርነት እቲ ብትሕቲ ቀይሕ ባሕሪ የመንን ብደቡባዊ ሸነኽ ቀይሕ ባሕሪ ዝሓልፍ ገመዳት እዩ ኢሉ። ሓደ በዓል መዚ ፔንታጎን መሻርክቲ ቢቢሲ ዝኾነ ማዕከን ዜና ሲቢኤስ ብትሕቲ ቀይሕ ባሕሪ ዝሓልፉ ገመዳት ኢንተርነት ሓደጋ ምብታኽ ኣጋጢምዎ ከም ዘሎ ተኣሚኑ። እቲ በዓል መዚ ኣሜሪካ እቲ ምብታኽ ገመዳት ኢንተርነት ኮነ ኢልካ ድዩ ናይ ኣጋጣሚ ዝተፈጸመ እዩ ኣሜሪካ ተጻርዮ ከም ዘላ እውን ወሲኹ ገሊጹ። ኣብ ዝሓለፈ ሰሙን እውን ካብ ጅዳ ናብ ጅቡቲ ዘራኽብ ብትሕቲ ቀይሕ ባሕሪ ዝሓልፍ ገመድ ኢንተርነት ከም ዝተበትከ ዝዝከር ኮይኑ መርትዖ እኳ እንተዘይቀረበ ተሓተትቲ ናይቲ ዕንወት ዕጡቓት ሑቲ ምዃኖም ተሓቢሩ ነይሩ። ሚኒስተር ቴሌኮሙኒኬሽን ሑቲ ነተን ገመዳት ኢንተርነት ዕጡቓት ሑቲ እዮም ዝበታትኽዎ ዘለዉ ዝብል ጸብጻብ ነጺጎ ነይሩ። መራሒ ዕጡቓት ሑቲ ዓብዱል ማሊክ ኣል ሑቲ እውን ሰራዊቱ ኣብ ልዕሊ ገመድ ኢንተርነት ዕንወት ምፍጻም ሃቐነ ከም ዘይብሉ እዩ ሓቢሩ። እምበኣርከስ ዝኸበርኩም ተኸታተልትና ናይ ሰዓት እዚ ዜናዊ መሰናዶ ናብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።